حزوز سلامتانا تقبلوا ناي يوتيوب channel تعذبتي كم يتصنحوا نزقوان زدلنا يم زيناتات حيزلكم قريبا لخو نمكتالكم بخبر عدم كبرات تعذبتي بركت بولا حبريتاتات نابيتو مستصعانو اقدموا ملغتي دما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار ناي دول ملكت متواقي ترسعوم بغدام تراح لعلي 800 سدتنياتات نمترب انجليز كم زسغارو تحبيروم بغدام لعلي 800 سدتنياتات بعسرتان اشتو جلابوم نمترب انجليز بمقراص ناب بريطانيا اتيمالوم مترب انجليز نزحلف 4 سمون ولا حد سدتنيا كيسغرلو دحر مصنحيوم بغدام كندزيوم زاخلو اب حدا معال تقاريصوم زلوم ازخا كاب 2018 جميرو اب زحلف 7 عامتات نزنو حغيزي سدتنياتات نتمترب زي قارصلو اوان كوينو تمزغيبلوم اتوم قدمه ዛ قدام نموداتا غزي نتمترب بمقراص ناب انجليز اتولو غزي ب 14 حداري نيرو كاب 14 حدار كساب 10 تحساس كن زخونه سدتنيام نمترب انجليزاي سغرن اتوم ب 10 حدنا اشتو جلابو نمترب انجليز سغرو سدتنياتات قطروم 767 كوينو كلهم بحلوا دب تسنيام نابدوبر توسيدوم الو تحساس بسنكتي اب تخبابي زخصت بورت عقرن معبلن سدتنياتات نمترب انجليز كسغرولو زيحاري واورحيام ابز حلف وارح منغست بريطانيا نتن سدتنياتات حيزن نابتا غرزات واجلابو نمعقات بزح سقومتات كوز ترايو انتخونه ازغزبتا وصيت كمصاي كالن مكتل قدما منستر بريطانيا ديفيد لامي ابز حلف سومن مستفلالي منسترات هاغرات حبرت اوروبا بمرخاب نتوم زي حقان سدتنياتات ناب عدوم نمطراز زلو مسرح زقلل نمغبارو ابتي مسبا مسلات زتاساسر بهاغرات اوروبا زتفرم وعل متعر راي كغبرلو حتى بمقراب تلازي بلو نيريم ابز عمت بحفشه 41455 سبات مترب انجليز ساغيرو مالو ازي بخطش 4 ساسان 6816 كم زنبر دما صبصبات يملكت ابز حلف ورح هدارهم سيكراتري شابانا محمود نبعد انجليزاتو سدتنياتات غزو عقوبات راح كوهابو من نسوخا اب نس وكف 3 ورح داغما يكران زبل زركو حدش حقتات كم زتاتاتو غليصانيرا ازتوم حتت عقوبا كنتات هاغروم ممحاشت انتريو ناب هاغروم كملسو زغدديم منغست بريطانيا ابتو وان ايوان اوت زبل مس فرنسا ابن حاسه زاتو سممع كساب 27 حدار كتشيسان حموشن ابزنبر وان طراح ارتراويان زركبو 153 سدتنياتات نا فرنسا كم زملست مزغبتي يحبروم وهابي قالهم اوفيس قطرنا يزن نمترب انجليز زقارصا زلوان اشت جلابوم عزيز حفريو حزب بريطانيا زحاش نغريو زغبو كبل تسامعيلهم اسعيبو منغستي سقمتي وسدالو لعل 50 شح زخونو ابز حغاويان كوينوم زصنحو سبات عللينا لنا بمسرت تيمس فرنسا زاتنا يا تاريخاو علخا اتوم حجينا بعد انجليز اتو سدتنياتات نا فرنسا كملس يوم قبل تسامع لهم بخالي زينا امريكا مس فنزويلا ركب زلوات سالسيت مركب ندار تهدنا لم حلوا بحر امريكا ابتو زوبان زصنح وطري نعرغ زخيد زلو خوينو ابكباب فنزويلا ابزركب هاغورا مايات كاله مركب دما يدلالهم سبب مزا امريكا ابزو ورحي درو كلته مركب ندادي اب تحت قيدات يمالو حنت خاب اندما بقدام استتحازتيام حدا بعل سلطان امريكا اتا مركب نحسوت بانديرا غيرا تنقسقسن تزاز بيت فردي تتحسن على ليلونيرو واشنطن فنزويلا غنزب ندادي تتقيما مسعص فارس تاساسرو غبنات مولا كتبل وانت خصصن فنزويلا دمانت زتتحز مركب ندادي سرقن چوان كتبل غليصات ولم بريزيدنت امريكا دونالد ترامب زحلف سومن اغداز تغبرلن مركب ندادي نابتا هاجر كياتوا كيوصان مخلكال كغبر عزيزيوم فنزويلا اب عالم زعبي زترغاغص عقور نداد زلوا هاجر ممحدار ترامب صقاتا تهاجر كزمت يفتنالو كتبل يا خسيسام سبب مزا امريكا بزعباتا بقدام ستحزت مركب زاغيد بوغع يرغاغصون حقنيا اقمامطان سمنايتا ابز غداي زتسات فتندادي زصعانت مركبون زاغيد يتفلطن زلوم كساب زحلف سمون كابتن اميات فنزويلا زركبا وينابتا هاجر زقربا 8 مرخب اتن لعلي 30 اب تحت قد امريكا كم زنبرا مرداتا tankertrackers.com يحبر اتي بقدام زغاطم خستتون بانديرا باناما زسقلت مركب بفولي تاكتيكاويت غانتا ابهاغرو مايات زبصحت يانيرام اتا مركب ابزرزر اغداز تغبرلن مرخب بيت صحفت تريزري امريكا اتوتن امريكا جن اغداز تغبرلو ندادي PDVS كمز صعانت يا غليصام ابز حلف 5 عامتات اتا مركب اب تحت بانديرا غريكن لايبيريان ون كمز تغعزت BBC فيريفاي زرايو مزاغبتي يحبرالو منغست فنزويلا نت بقدام زغاطمو فصامون ملاش يبليوم ازوم تغبارات كيتقصعو اكترفون يميللهم وسيخو دما نبايتو صدتا حبرات هاغراتن كالوت الكالات منغست عالمن طرعن كقرب مخان غليصلهم فنزويلا نمنغستاو وصايتات نموال كابسدد ندادي ابتر
ትረኽቦ ኣታዊ ትምርኮስ ሃገር ምዃና ይፍለጥ። ኣብዚ ሓለፈ ሰሙናቱን ኣሜሪካ ኣብ ባሕሪ ካሪብያን ወተሃደር ህላዋ ብምህናጽ ኣብ ልዕሊ እተን ኣሰጋገርቲ ዕፀ ፋርስ ቬንዙዌላ ዝበሃላ ጀላቡ ሓያሎ መጥቃዕቲ ብምፍጻም ኣስታት 100 ሰባት ሞይቶም እዮም። ኣብ ልዕሊ ገለ ኣዝማድ ፕሬዚደንት ማድሮን ምስቲ ኣሜሪካ ዝሕጋዊ ስርዓት እትብሎ ዝተኣሳሰሩ ንግዳዊ ትካላት እውን እገዳ ተገይሩ እዩ። ሚኒስትር ጉዳያት ወጻኢ ማርኮ ሩቢዮ ብዓረብ ንጋዜጠኛታት ኣብ ዝሃቦ መግለጺ እቲ ሕጂ ምስ ስርዓት ቬንዙዌላ ዘሎ ኩነታት ንኣሜሪካ ዘይፅወር ምዃኑ ንጽሪ ክብል ተሰሚዑ። ወሲኹ ድማ ዕላማ ምምሕዳር ትራምፕ ነዚ ምቕያር ምዃኑ ገሊጹ። ሚኒስትር ጉዳያት ወጻኢ ቬንዙዌላ ድማ ነዚ ርእይቶ ነቒፍዎ ኣሎ። ሩቢዮ ንኣሜሪካ ናይ ስርዓት ለውጢ ናብ ምግባር ይጎታሎ ክብል ድማ ኸሲሱ። እዘን መራኸብ ዕፀ ፋርስ ሒዘን ከም ዝነበራ ዝሕብር ወግዓዊ መርትዖ ግን ኣይቀረበን። እቲ ወተሃደራዊ ሓይሊ ድማ ብሰንኪ እቲ መጥቃዕቲ ካብ ኮንግረስ ነቐይፈታታት እናበጽሖ እዩ ዝርከብ ዘሎ። መምሕዳር ትራምፕ ንፕሬዚደንት ቬንዙዌላ ኒኮላስ ማዱሮ ካርተል ደ ሎስ ሶሎስ ዝተባሃለ ውድብ ግብረ ሽበራዊ ትካል ይመርሕ ኣሎ ክብል ይኸስስ። ማዱሮ ግን ነዚ ክስታት ኣዝዩ ዝነጽጎም። ኤርትራዊ ኣሌክሳንደር ኢሳቅ ንሊቨርፑል ኣመናየ ሸቕላ ከም ዘሎ ተገሊጹ። ሊቨርፑል ኣብቲ ንቶተንሃም 2-1 ዘሰዓረትሉ ናይ ቀዳም ጸወታ ኣጥቃዓያ ኣሌክሳንደር ኢሳቅ ተሃሪሙ ክወጽእ ከም ዝተገደደ ዝፍለጥ ኮይኑ ኣብ ታሕተዋይ እግሩ ከቢድ ማህረምቲ ከይህልዎ ስጋኣት ከም ዘሎ ድማ ይስማዕ ኣሎ። እቲ ኤርትራዊ ሽወደናዊ ተጻዋታይ ተቐይሩ ናብ ሜዳ ብምእታው ሽቶ ብምምዝጋብ ንጋንቱ መሪሕነት ብምትሓዝ ንኣርነ ስሎት ትንፋስ ሂብዎ እዩ። እንተኾነ እታ ሽቶ ድሕሪ ምምዝጋቡ ብተጻዋታይ ቶተንሃም ሚኪ ቫንደቪን ተሃሪሙ ጸወታ ክቅጽል ኣይከኣለን። ኣብ መስከረም ብ125 ሚልዮን ፓውንድ ካብ ኒውካስትል ናብ ሊቨርፑል ዝተጸንበረ ወዲ 26 ዓመት ኣሌክሳንደር እቲ ማህረምቲ ክሳብ ክንደይ ከቢድ ምዃኑ ንምፍላጥ ትማሊ ሰንበት ምርመራ ስካን ኤምኣርኣይ ተገይሩሉ ኣሎ። እቲ ውጽኢት መርመራ ክብደት ናይቲ ማህረምትን ክሳብ ክንደይ ካብ ጸወታ ክርሕቅ ከም ዝኽእልን ዝውስን ምዃኑ እውን ተፈሊጡሎ። ኣሰልጣኒ ሊቨርፑል ኣርነ ስሎት ሰሉስ ኣብ ዝሃቦ ጋዜጣዊ መግለጺ ብዛዕባ እዚ ጉዳይ ክዛረብ ትጽቢት ይግበር። ብዛዕባ እቲ መጠን ማህሰይቱ እውን ኩነታት ብቐዳም ምስተሓተም ስሎት ክንሪኦ ኢና ክንጽበለና ድሕሪ ምባል ወሲኹ ሓደ ሽቶ ዘመዝገበ ተጻዋታይ ተሃሪሙ እሞ ናብ ሜዳ ክምለስ ምስ ዘይክእል መብዛሕትኡ ግዜ ሕማቕ ምልክት ምዃኑ ገሊጹ። ናብ ሊቨርፑል ካብ ዝጽንበር ናብ ብቕዓቱ ንምምላስ ክሽገር ዝጸንሐ ኣሌክሳንደር ኣብ 10 ጸወታታት ዝሓለፈ ቀዳም ካልኣይቲ ሽትኡ ኣብዚ ዓመት ስፖርት ፕሪምየር ሊግ ኣመዝጊቡ እዩ። ኣብ ዝሓለፈ ክራማት ኒውካስትል ኣብ ኤስያ ኣብ ዝገበረቶ ናይ ቅድሚ ዓመት ስፖርት ጸወታታት ብሰንኪ ቀሊል መጉዳእቲ ሰለፍ ከም ዘይተጸንበራ ተገሊጹ እኳ እንተነበረ ንሱ ግን ካብታ ክለብ ክወጽእ ይደሊ ምንባሩ ድሒሩ ተራእዩ እዩ። ካብ ኒውካስትል ተፈልዮ ኣብታ ናይ ቀደም ክለቡ ሪያል ሶሲዳድ በይኑ ልምምድ ብምግባር ኣብ ናይ መወዳእታ መዓልቲ መስኮት ምስግጋር ናብ ሊቨርፑል ተጸንቢሩ እዩ። ኣብ ሙሉእ እዋን ቅድመ ውድድር ምስታ ጋንታ ስለዘይነበረ ብሰንኩ ድማ ኣብ ሙሉእ ብቕዓት ስለዘይኣተወ ኣብ ኩሉ ውድድራት 10 ጸወታ ጥራሕ ተሳቲፉ ዘሎ። ኣብዚ እዋን ሊቨርፑል ኣገደስቲ ተጻዋታ መሐመድ ሳላሕ ምስ ሃገሩ ግብጺ ኣብ ውድድራት ዋንጫ ኣፍሪካ በምህላው ኮዲ ጋክፖ ድማ ብሰንኪ ማህረምቲ ከሲራቶ ምህላዋ ዝፍለጥ እዩ። በዚ ድማ ኣብ ክራማት ካብ ኣየንትራክ ፍራንክፈርት ዝዓደገቶ ኣጥቃዓይ ሁጎ ኤኪቲኬ ኣንጻር ቶተንሃም ሸቶ ዘመዝገበ ከም ቀንዲ ኣጥቃዓይ ኮይኑ ክቕጽል ትጽቢት ይግበር። እዚ ወዲ 23 ዓመት ፈረንሳዊ ተጻዋታይ ኣብዚ ዓመቱ ስፖርት 11 ሽቶታት ከመዝግብ ከሎ ኣብ ዝሓለፈ 3 ጸወታታት እቲ ሊግ ጥራሕ 5 ሽቶታት ተመዝጊቡ እዩ። እዚ ብቕዓት ኤኪቲኬ ድማ ሓደ ካብቲ ኣሌክሳንደር ኣብ መንበር ተቐይሮ ክጸንሕ ዝገብሮ ምኽንያት ኮይኑ ይቕጽል ምህላው ድማ ይግለጽ። ካቢኔ ጊዜያዊ ምምሕዳር ትግራይ ኣብ ጉዳይ ህጹጽ ሃገጽ ሕጻጽ ኣመልኪቱ ይዝት ምህላው ተገሊጹ። ካቢኔ ጊዜያዊ ምምሕዳር ትግራይ ኣጋጢሙ ኣብ ዘሎ ሓደጋ ጥሜት መበገሲ ምኽንያትን መፍትሒ ቀጸለ ኣንፈታትን ኣብ ዝምልከት ኣብ ምዝታይ ከም ዝርከቡን ተገሊጹሎም። እዚ ከምዚ ኢሉ እንከሎ ትማል ጀነራል ታደሰ ወረደ ኣብ ዝሃቦ መግለጺ ኩናትን ወረኹናትን ንምትራፍ ልዑል ቃልቦ ሂብና እናሰራሕና ንርከብ ክብል ገሊጹሎም። ፕሬዚዳንት ጊዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ነዚ ዝገለጸ ብሰፋብትን ተወለድቲ ዓድን ኣብ ወረዳ ብዘት ጣብያ ሓጓ ኣረጋ ዝተባሃለ ከባቢ ዝተሃነፀ ጽርግያ ኣብ ዝተዓዘበሉ እዋን እዩ። ኩናትን ወረኹናትን ንምትራፍ እናሰራሕና ኢና ዝበለ ጀነራል ታደሰ ኩሉ ትግራዋይ ካብ ሻቕሎትን ዘይምርግጋዕን ወፂኡ ዝዓነወ ቁጠባዊ ትግራይ ንምሕዋይ ብዕቱብ ክሰርሕ ኣለዎ ክብል ድማ ጻውዒት ኣቕሪቡሎም። ኣብቲ ናይ መወዳእታ ዜና ምስ ንሰግር ንኢትዮጵያ ብሕታዊ ናይ ወደብ ግልጋሎት እትህብ ጅቡቲ ኣብ ሓድሽ ናይ ኢትዮጵያ ሎጂስቲክ ኣሰራርሓ ሓያለ እጋዳ ምንባራ ተሰሚዒሎም። ናይ ወደባት ጅቡቲ ወደባዊ ዞባታትን በዓል ስልጣን ብመንግስቲ ኢትዮጵያ ፍቃድ ዝተዋሃቦም ናይ ውልቀ መልቲ ሞዴል ትራንስፖርት ኦፕሬተራት ኣብ ግዛኣት ጅቡቲ ንኸይንቀሳቐሱን ከምኡውን ናይ ጽዕነት ሰነዳት ንኸይቆርጹን እገዳ ምንባሩ ዝተሰምዐ ኮይኑ በዚ ምኽንያት እውን ኣብ መንጎ ክልተን ሃገራት ሓያለ ውጥረት ተፈጢሩ ምህላው ተሓቢሩሎም። ኢትዮጵያ መዳይ ሎጂስቲክ ንምስፋሕ ናይ ኢትዮጵያ ባሕሪ ትራንስፖርት
ትራንስፖርት ሎጂስቲክ ግልጋሎት ትካል በብሕታውነት ዝህቦ ግልጋሎት ንኽተርፍ ናይ ውልቀ ትካላት ፍቓድ ዋላ እኳ ተሃበ ጅቡቲ ግና ነዛ ኣሰራርሓ ነፂጋቶላ ናይ ኢትዮጵያ ማሪታይም በዓል ስልጣን ማድሮ ሎጂስቲክ ነፃ ንምግባር ንሽድሸ ናይ ውልቀ ሞልቲሞዴል ኦፕሬተራት ፍቓድ ከም ዝሃበ ይፍለጥ እዞም ትካላት ስራሕ ንኽጅምሩ ዝተነብረ ናይ መዓልታት ገደብ ኦክቶበር 2025 ዋላ እኳ ተነበረ በዓል ስልጣን ጅቡቲ ናይ ገዛ ርእሶም መርከብ ዘይብሎም ኦፕሬተራት ናይ ጽዕነት ሰነድ ከውጽኡ ኣይክእሉን ዝብል መምርሒ ብምውጻእ ምንቅስቓሶም ከም ዝኣገዱ ተሓቢሩሎም በዚ ምኽንያት ናይ ክልተ ኩባንያታት ኮንቲነራት ኣብ ወደባት ጅቡቲ ተዓጊቶም ከም ዝርከቡን ብኣማይት ሚልዮናት ዝግመት ናይ ኢንቨስትመንት ምንቅስቓስ ኣብ ሓደጋ ከም ዝወደቐን ተሓቢሩሎም ኣብቲ መዳይ ዝተፈጥረ ዘይምርግጋእን ናይ ክልቲያዊ መረዳድእ ሰነድ እዋኑ ብምሕላፉን ምኽንያት ሕጋዊ ውሕስነት ከም ዘይብሉ እውን ተገሊጹሎም እቲ ጉዳይ ብናይ ቴክኒክ ኮሚቴ ክፍታሕ ብዘይምኻሉ እውን ላዕለዎት መራሕቲ ክዘራረብሉ ከም ዝግባእ ሰውሞያ ይገልጹለው ብፍላይ ድማ ቀዳማይ ሚኒስትር አብይ አሕመድ ፕሬዝዳንት ጅቡቲ እስማኤል ዑመር ገለን በቀጥታ ተዘይተረዳዲኦም እቲ ኩነታት ብቐሊሉ ዝፍታሕ ከም ዘይከውን እውን እናተገለጸ ይርከባሎም እምበር ከስ ክቡራት ተዓዘብቲ ነዚ እዋን ዘደለናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም